ሰላም ክቡራት ተኸታተልቲ ቻነልና፣ ንሎሚ ድማ ብዛዕባ ኣብ ሕድሕድ ገዛኹምን ገዛናን እትርከብ ናይ ገዛ እንስሳ ድሙ ኣዝዮም ዘገርሙን ዘደንቑን ሓቅታት ሒዘልኩም ቀሪበ ኣለኹ። ማህደር ኣረጋዊ እየ። ንቻነልና ሓደሽቲ ዝኾንኩም ሳብስክራይብ ምግባር ኣይትረስዑ። ድሙ ካብ ማይ ቡምባ ንላዕሊ ዕሹግ ማይ ወይ ድማ ሃይላንድ ምስታይ እያ ትመርጽ። እዚ ዝኾነሉ ምኽንያት ድማ ድሙ ኣብ ውሽጢ ማይ ቡምባ ዘሎ ክሎሪን ምጭናው ስለ ዘጽልኣ እዩ። ካልእ ኣዝዩ መገረሚ ነገርን ብዙሕ ሰብ ዘየቕልበሉን ድማ ድሙ ናይ በዓል ዋናኣ ወይም ድማ ናይቲ ዘዕብያ ሰብ ስምዒት ምክፋል ትኽእል ምዃና እዩ። ዋናኣ እንድሕር ሓዚኑ ንሳ እውን እያ ሓቢራቶ ትሓዝን። ዋናኣ እንትሕጎስ ድማ ሓጎሳ ጭራኣ ብነጻነት ብምንቅስቓስን ገጻ ኣብርህ ብምባልን ስምዒታ ተንጸባርቕ ምዃና እዩ። ንብዙሕ ሰብ ኣዝዮም ብጣዕሚ ካብ ዘጨንቕዎ ነገራት ሓደ ነዊሕ ዕድመ ምንባር ዝከኣለሉ ሚስጥር እዩ። ሳይንስ ድማ ድሙ ዘዕብዩ ሰባት ምስ ካልኦት ሰባት እንትነጻጸሩ ንውሕ ዝበለ ዕድመ ናይ ምንባር ዕድል ከም ዘለዎም ይገልጽ። መዓዝ እዚ ጥራሕ ኣዝዮም ሕጉሳት ይኾኑ፣ ናይ ጭንቀት ስምዒት ኣይትርእየሎምን፣ ብተወሳኺ ድማ ብሕማም ልቢ ናይ ምጥቃዕ ዕድሎም ኣዝዩ ይንኪ ብምባል ይገልጽ። ድሙ እንትለዓል ሓቢሩ ዝለዓል ባህሪኣ ክዳን ይኹን ሰብ ምብሕጫር እዩ። እዚ እውን እንተኾነ መፍትሒኡ ቀሊል ምዃኑ ብዛዕባ ድሙ ብዕምቆት ዘጽንዑ ተመራመርቲ ይገልጹ። ድሙ ከይትነኽኦ ዝደለኻዮ ፍርናሽ ወይ ድማ ክዳን ወይ ካሊእ ዝኾነ ከይትብሕጭሮ ዝደለኻዮ ነገር ለሚን ጾሚቕካ ምቕባእ እኹል እዩ። ብድሕሪኡ ናብቲ ኣቕሓ ወይም ድማ ክዳን ኣይትቐርብን እያ ይብሉ። ብዙሕ ግዜ ንሕና ሰባት እንስሳ ምሳና ማዕረ ምግቢ ከም ዘድልዮም ንርስዕ ኢና። ድሙ ግን ምግቢ ምድላይ ጥራሕ ዘይኮነስ ጥሜት ፈጺማ ዘይትጻወር እንስሳ እያ። ኣብ መዓልቲ ሓደ ሻዕ ጠምይዋ ምግቢ እንድሕር ደኣ ስኢና ልክዕ ከም ሰብ እያ ትሓምም። ካሊእ ንድሙ ፍልይ ካብ ዘብልዋ ባህርያት ድማ ኩሉ ሰብ ይኹን እንስሳ ደኺምዎ ውዒሉ ዘዕርፈሉ ሰዓት ለይቲ እንትኸውን፣ ድሙ ግን ብፍሉይ ንቕሕትን ተጻዋቲትን ትኾነሉ እዋን ምሸት እዩ። ድሙ ትጻወተሉ ባምቡላ ትመርጽ እያ። ብፍላይ ሰብነቱ ልስልስ ሕብሩ ድማ ድምቕ ዝበለ ባምቡላ ፍሉይ ምርጫኣ እዩ። በዛ ኣጋጣሚ ድሙ ተዕብዩ ሰባት ምስቲ ባምቡላ ኣብ ትጻወተሉ ግዜ ብበዝሒ ሓጎስ ክትውሕጦ ስለ እትኽእል ናይቲ ባምቡላ መጠን ዕብይ ዝበለ ክኸውን ይምከር። ድሙ ምስ ካሊእ ድሙ ወይ ከዓ ምስ ካልእ ሰብ እናተገላበጠት ትደራረዘሉ ቀንዲ ምኽንያት ካብ ሰውነታ ዝወፅእ መዓዛ ወይ ድማ ሽታ ኣብቲ ትደልዮ ድሙ ወይ እውን ሰብ ንምቕባእ እዩ። ናይዚ ጥቕሚ ድማ ካሊእ ግዜ ነቲ ድሙ ወይም ድማ ሰብ ገና ካብ ርሑቕ ክመጽእ ከሎ ብሽታ ወይም ድማ መዓዝኡ ፈልያ ንኽትፈልጦ እዩ። ድሙ ኣዝዮም ልዕሊ መጠን ካብ ዘዘናግዕዋ ጸዋታታት ቁጽሪ ሓደ ግን ኣብ ጸልማት ውሽጢ ናይ ባትሪ ጨረር ምርኣይን ኣብ ዝዓረፈሉ መንደቕ ምጉያይን እዩ። ብተወሳኺ ድማ ድሙ ናይ ውሽጢ ስምዒታ ትገልጸሉ ብናይ ጭርኣ ምንቅስቓስ እዩ። እምበኣርከስ ንሎሚ ሒዘልኩም ዝቐረብኩም ብዛዕባ ድሙ ኣዝዮም ዘገርሙን ዘደንቑን ሓቅታት ነዚ ይመስል ነይሩ። ኣብ ቀጻሊ ብኻሊእ መደብ ክሳብ ንራኸብ ሓሳብ ርእይቶኹም ኣብ ኮሜንት ጸሓፉልና። ሰላም።